ዝኸበርኩም ተኸታተልቲ መደብ ቀስቲ ድሕነት፣ ካብ ዕለት 18 ወርሒ 6 ክሳብ ዕለት 1 ወርሒ 7 2026 ዝነበረ ስታስቲካዊ ጸብጻብ ትራፊካዊ ሓደጋታት ሒዘልኩም ቀሪበ ኣለኹ። ብደረጃ ሃገር ዝነበረ ሓደጋታትን ዕንወትን እንታይ እዩ ዝመስል ምስ እንዕዘቦ፣ ዝተመዝገበ ቁጽሪ ሓደጋታት 124 እዩ ነይሩ። መጠን ሞት ኣርባዕተ፣ ከቢድ መጉዳእቲ 17፣ ፎኪስ መጉዳእቲ 46፣ ኣብ ንብረት ዝወረደ ዕንወት ድማ 479,240 ናቕፋ ዝግመት ዕንወት ተዓዚብና። ብደረጃ ዞባታት ዝነበረ ጸብጻብ ከ እንታይ እዩ ዝመስል? ዞባ ብዞባ ምስ እንዕዘቦ፣ ኣብ ዞባ ማእከል ዝተመዝገበ ቁጽሪ ሓደጋታት 80፣ መጠን ሞት ሓደ፣ ከቢድ መጉዳእቲ ሰለስተ፣ ፎኪስ መጉዳእቲ ድማ 19 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 12,800 ናቕፋ ዝግመት ዕንወት ተዓዚብና ነይርና። ኣብ ዞባ ደቡብ ዝተመዝገበ ቁጽሪ ሓደጋታት ትሽዓተ እዩ ነይሩ። መጠን ሞት ሰለስተ፣ ከቢድ መጉዳእቲ ሸውዓተ፣ ፎኪስ መጉዳእቲ ድማ ሽዱሽተ ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 62,900 ናቕፋ ዝግመት ዕንወት ተመዝጊቡ ንዕዘቦ ኣለና። ናብ ዞባ ዓንሰባ ምስ እንሰግር ድማ ከምዚ ንዕዘቦ ዘለና ዝተመዝገበ ቁጽሪ ሓደጋታት ሸሞንተ፣ መጠን ሞት ኣይነበረን። ከቢድ መጉዳእቲ ሓደ፣ ፎኪስ መጉዳእቲ ድማ ሸውዓተ ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ግና 151,540 ናቕፋ ዝግመት ዕንወት ኢና ተዓዚብና። እቲ ሓደጋታት ብቁጽሪ ውሕድ ዝበለ እንክነሱ፣ ኣብ ንብረት ዝወርድ ዘሎ ዕንወት ግና ብቁጽሪ ክዛይድ ንዕዘቦ ኣለና። ናብ ዞባ ጋሽ ባርካ ምስ እንሰግር ድማ ዝተመዝገበ ቁጽሪ ሓደጋታት 10፣ መጠን ሞት ኣይነበረን። ከቢድ መጉዳእቲ ኣርባዕተ፣ ፎኪስ መጉዳእቲ ድማ 10 እዩ ነይሩ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 81,500 ናቕፋ ዝግመት ዕንወት ተመዝጊቡ ኣሎ። ናብ ዞባ ሰሜናዊ ቀይሕ ባሕሪ ምስ ንሰግር ዝተመዝገበ ቁጽሪ ሓደጋታት 17 እዩ ነይሩ። መጠን ሞት ኣይነበረን። ከቢድ መጉዳእቲ ክልተ፣ ፎኪስ መጉዳእቲ ድማ ኣርባዕተ ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 170,500 ናቕፋ ዝግመት ዕንወት እዩ። ናብ ዞባ ደቡባዊ ቀይሕ ባሕሪ ምስ እንሰግር ድማ ከምዚ ኣብዚ ንዕዘቦ ዘለና ዘጋጠመ ሓደጋን ሳዕቤናቱን የለን ዝብል ስታስቲካዊ ጸብጻብ ኢና ተቐቢልና ዘሎና። ከምዚ ኣብዚ ተዘርዚሩ እንዕዘቦም ዘለና እቶም ብቐጻሊ እንጠቕሶም ጠንቅታት ሓደጋ ሕጂ እውን እቶም ዝለዓሉ ጠንቅታት ሓደጋ ኮይኖም ይቕጽሉ ኣለዉ። ብቁጽሪ ምስ እንዕዘቦም መስመርካ ዘይምሓዝ 13፣ ሓደገኛ ኣመራርሓ 22፣ ቀዳምነት ዘይምሃብ 21፣ ብዘይ ኣገባብ ንድሕሪት ምምላስ 19፣ ርሕቐትካ ዘይምሕላው ድማ 12 ሓደጋታት ዝኸተሉ ጠንቅታት ነይሮም። ገለ ካብቶም ኣብዚ ዝተጠቕሰ ዕለት ዘጋጠሙ ሓደጋታት ብመልክዕ ስእሊ ክንዕዘቦም ምስ እንፍትን፣ እዚ እንዕዘቦ ዘለና ቦታ ኣብ ከባቢ ገጅረት ዝርከብ ሴማፎሮ እዩ። ኣብ ሴማፎሮ እዚ ብዕለት 26 ወርሒ 6 2026 ዘጋጠመ ሓደጋ ነይሩ። ኩሉ ግዜ ኣብ ሴማፎሮ ኣብ እንኣትወሉ እዋን ኣብቲ ቦታ ዘሎ ሕግታት ወይ ከዓ መምርሒታት ፖሊስ ትራፊክ ክንሕሉ ይግባኣና እዩ። ብኡ ምስ እንጓዓዝ እዩ ድማ እቲ ውሑስ ዝኾነ ትራፊካዊ ምንቅስቓስ ዝረጋገጽ፣ ድሕነትና ድማ ብኡ መንጽር ዝረጋገጽ። ምናልባት ኣብ ዝተፈጸመ ጥሕሰት እንታይ ዓይነት ክሳራ ኣጋጢሙ ኣሎ፣ እቲ ኣብኡ ዘጋጠመ ሓደጋ እንታይ እዩ ዝመስል፣ ተኸታቲልናዮ ንመለስ። ከምዚ ክንዕዘቦ ዝጸናሕና ናይ ሰከንድታት ክትሕሉ ብዘይምኽኣልካ ወይ ድማ ቁሩብ ሰከንድ ተጸቢኻ ክትሓልፍ ብዘይምኽኣልካ ጥራይ ከጋጥም ዝኽእል ዕንወት እዚ ክንዕዘቦ ዝጸናሕና እዩ። ምናልባት እቲ ጠንቂ እንታይ እዩ ዝመስል? እንታይ ዓይነት ሸለልትነት ስለ ዝረኣና ኢና እዚ ዓይነት ሓደጋ ከጋጥም ክኢሉ? ምስ ሓላፊ ሓደጋ መርመራ ፖሊስ ትራፊክ ዞባ ማእከል ኢሳያስ ብርሃነ ዘካየድናዮ ቃለ መሕትት ኣሎ። ናብኡ ከብለኩም። ሓደ በዓል መኪና ብኤክስፖ ንሕርሻ፣ ሚኒስትሪ ሕርሻ ዝወስድ ጎደና እዩ ዝኸይድ ነይሩ። ሓደ በዓል ብሽክለታ ኸኣ ብፍያት መጺኡ ንጎዳይፍ ገጹ ንባርጅማ እዩ ዝኸይድ ነይሩ። ሕጂ ከምዚ ብዚ ንሪኦ ዘለና፣ በዓል መኪና ቀጠልያ ተወሊዓትሉ ከላ እዩ ዝሓልፍ። በዓል ብሽክለታ ቀያሕ ከሎ እዩ ዝሰግር። ኣብዚኣ ልክዕ ኣብ ሰንተር ምስ በጽሐ ምስቲ በዓል ብሽክለታ በዓል መኪናን ይጋጨው። እዚ እቲ ብበዓል መኪና ዝመፀሉ መንገዲ በዓል ክልተ ኣንፈት እዩ። መንገዲ ማርሻ ቤት ብክልተ ዝመቅል በዓል ሓደ ኣንፈት እዩ። እቲ በዓል ብሽክለታ ዝመፀሉ በዓል ክልተ ኣንፈት ኮይኑ ካብ ፍያት ንጎዳይፍ ዝኸይድ መስመር እዩ። በዓል ሽክለታ ገና ናብቲ መስቀላዊ መንገዲ ወይ ናብቲ መንገዲ ቀንዲ ምእታው ቀያሕ እያ ነይራ እታ መንገዲ። እዛ ቀያሕ እዚኣ ልክዕ ኣብታ ናይ መንገዲ ኣጋር ክበጽሕ ከሎ፣ ከምዚ ብስእሊ ንሪኦ ዘለና፣ ልክዕ ኣብታ መንገዲ ኣጋር ክረግጽ ከሎ ቀያሕ ወሊዓትሉ ኣላ። እቲ በዓል መኪና ገና ናብቲ መስመር ከይመጸ ከሎ ኣቐዲሙ እቲ ቀጠልያ ተወሊዓትሉ ኣላ። ልክዕ ብዝመጾ ቀጠልያ ተወሊዓትሉ ክሓልፍ ኣብታ ማእኸል እዮም ተራኺቦም፣ እዚ በዓል ብሽክለታ ተጋጭዮም ናይ ሞት ጉድኣት በጺሑ ዘሎ። እዚ ደው ክብል ነይርዎ፣ ነዚ ቀይሕ እዚ ከኽብሮ ነይርዎ። እንተኾነ ግን ንሕጊ ሸለል ብምባል ናብ ማእኸል መንገዲ ብምእታው ነቲ ቀጠልያ ዝተዋህበቶ መንገዲ ዕንቅፋት ብምፍጥራ ኣብ ልዕሊ ነብሱ ናይ ሞት ጉድኣት ከብጽሕ ኣኽኢልዎ። እዚ ከቢድ ዋጋ ኣኽፊሉ ዘሎ ሰኣን ንእሽተይ ግዜ ምጽማም ዝፈጠረ እዩ ህይወት ሰብ በሊዑ ዘሎ። እዚ ኩሉ ግዜ ከኣኒ ሰኣን ንእሽተይ ምጽማም ወይ ሰኣን ሕጊ ምኽባር ዝመጽእ ሳዕቤን እዩ። እዚ ሳዕቤን እዚ ኸኣ ነብሲ ወከፍና ካብዚ ተማሂርና ክንጥንቀቕ ከም ዘለና እየ ክነግር ዝደሊ። ቀጠልያ ኣለኒ ኢልካ ምሕላፍ ዋላ እኳ መሰል እንተኾነ፣ ክትጥንቀቕ እውን ይግባኣካ እዩ። ወይ እውን ናይ ኣእምሮ ጸገም ዘለዎም ብዝሰኸሩ እውን ክመጹኻ ስለ ዝኽእሉ፣ ነዚ ህይወት እዚ ንምድሓን እቲ ምስ ኣእምሮኡ ዘሎ እቲ ዝጥንቀቕ፣ እቲ ምስ ምሉእ ኣስተውዕልኡ ዘሎ ክጥንቀቕ ምተገበአ። ዝኸበርኩም ተኸታተልትና፣ ከምዚ ክገልጾ ዝጸንሐ ኣብቲ ከባቢ ሴማፎሮ ናይ ገጅረ ዝነበረ ዘይምጥንቃቕ ዘስዓቦ ሓደጋ እዩ ኢሳያስ ክገልጸልና ጸኒሑ። ምናልባት ኣብኡ ናይ ሞት ሓደጋ ኣጋጢሙ ኣሎ። ናብ ከባቢ ሸል ዕቑባ ሃይለ ናብ ዘጋጠመ፣ ኣብ ሴማፎሮ ዘጋጠመ ሓደጋ ምስ እንዕዘቦ ድማ፣ ኣብዚ ቦታ እዚ ዋላ እኳ ናይ ሞት ዕንወት እንተዘይረኣና፣ ዋላ እኳ ዕድል ገይሩ እቲ ሰብ ክወጽእ እንተኸኣለ፣ ሸለልትነት ዘስዕቦ ሓደጋ ክሳዕ ክንደይ ከቢድ ምዃኑ ግን ኣብዚ ዝስዕብ ቪድዮ ተኸታቲልናዮ ንመለስ። ከምዚ ክትዕዘብዎ ዝጸናሕኩም ኣዝዩ ኣስካሕካሒ ሓደገኛ ሓደጋ እዩ። ኢሳያስ ብዛዕባ እዚ እውን ሓበሬታ ኣለዎ፣ ተኸታቲልናዮ ንመለስ። ኣብዚኣ እዚ በዓል ዓባይ መኪና ንየማን እዩ ክጥወ፣ ቀያሕ ከላ ንየማን ናይ ምጥዋይ መሰል እውን ኣለዎ። ቀጠልያ ከሎ ናይ ምጥዋይ መሰል እውን ኣለዎ። ክልቲኡ መሰሉ እዩ። እንተኾነ ግን ቀጠልያ ከላ እባ ቀያሕ ከላ ክሓልፍ ኣይደለየን። ደው ኢሉ ተጸብዩ ኣሎ። ልክዕ ቀጠልያ ምስ ተወልዐት ፍረቻ ወሊዑ ክሓልፍ ምስ ተበገሰ በዓል ሞተር ቻርጀር ብየማኑ መጸሉ። ኣብዚ ኣብ ብየማኑ ዝመጾ ዘሎ በዓል ሞተር ቻርጀር እቲ በዓል ቦጥ እናተጠውየ ከሎ እዩ ዝራኸቡ ዘለዉ። ብስፔኪዮ ክሪኦ ነይርዎ ከይንብል እታ ማኪና ዓባይ ኮይና ስፔኪዮኣ ኣብ ብርኽ ዝበለ ኣሎ። እታ ሞተር ሳይክል ከኣ ለጠቕ ዝበለት እያ። ድሮ ከኣ ኣብ ትሕቲኡ ኣትያ ኣላ፣ ኣብ ጫፍ መዓኮሩ በጺሓ ኣላ፣ ኣብታ ጫፍ መዓኮር ናይታ ማኪና በጺሓ ኣላ። ንየማን እናተጠወ ከሎ በዓል ሞተር ሳይክል ክሓልፍ ቀጥታ እዮም ዝጋጨዉ ዘለዉ ኣብታ ኩርናዕ። ኣብዚ እቲ በዓል ሞተር ሳይክል ንቐጥታ ዝሓልፍ ብጸጋም እዩ ክቕድም ነይርዎ ወይ ብጸጋም ክሓልፍ ነይርዎ። ኣዋጅ 154 ናይ 2006 ዓንቀጽ 36(1) ብየማን ምቕዳም ክልኩል ይብለና። መዓስ ጥራይ ኢና ብየማን ንቕድም? እታ ቅድሜና ዘላ ተሽከርካሪት ንጸጋም ክትጥወ ምዃና ምልክት ኣብ ተርእየልና ንየማን ክንሓልፍ ንኽእል ኢና። እንተዘይኮይኑ ግን ብየማን ምቕዳም ብመሰረቱ ክኸውን ዘይነበሮ እዩ። እዚ በዓል ሞተር ሳይክል ሓደ ብድሕሪት እዩ ዝመጽእ ዘሎ። እታ ቦጥ ኣቐዲማ ኣብኡ ነዊሕ እያ ደው ኢላ ጸኒሓ፣ ቀይሕ ኮይንዋ። ቀጠልያ ክትውልዕ ምስ ጀመረት እዩ እቲ በዓል ሞተር ሳይክል ዝመጽእ ዘሎ። ስለዚ እናተጠውየ ከሎ ንየማን ከኣ እቲ በዓል ሞተር ሳይክል ስለ ዝኣተዎ፣ ብየማን ከኣ ስለ ዝቕድም ዘሎ እዚ ግጭት እዚ ኣጋጢሙ። ስለዚ በዓል ሞተር ሳይክል ብክልተ ኣጋጣሚ፣ በቲ ሓደ ብየማን ክቕድም ኣይነበሮን፣ ኣብ መስቀላዊ መንገዲ እውን ክቕድም ኣይነበሮን። በዚ ክልቲኡ እዚ ናቱ ጌጋ ነይርዎ። እቲ በዓል ቦጥ ልክዕ ኣብ ማእኸል ሒዙ ኣሎ። እዚ ዓባይ መኪና ስለ ዝኾነት ከም ንእሽተይ መኪና ጸግዒ የማን ሒዙ ክጥወ ዘለዎ ተኽእሎ ጸቢብ እዩ። ምኽንያቱ ዓባይ ስለ ዝኾነት ክጥወ ከሎ ነዊሕ ቦታ ይወስደሉ እዩ። ስለዚ እዛ ሒዝዋ ዘሎ ልክዕ ቦታ እያ ክጥወ ዘሎ፣ ምኽንያቱ ዓባይ ስለ ዝኾነት። ቀያሕ ከላ ናይ ምጥዋይ መሰል ኣለዎ ንብል ኣለና። እዚ መሰል እዚ ግን መጀመርያ ነቶም ቀዳምነት ዝወሃቡ ቀጠልያ ዝወልዓሎም ንዕኦም ቀዳምነት ሂቡ እዩ እምበር፣ ማዕረቶም ቀጠልያ ዝተወልዓሎም ማዕሪኦም መሰል ኣለዎ ማለት ኣይኮነን። ነፃ ኣብ ዝኾነሉ ሰዓት ጥራይ እዩ ክሓልፍ ዘለዎ። ኣብዛ ቦታ፣ ኣብዛ ግዜ እዚኣ ዝኾነ ተሽከርካሪት ቀጠልያ ንየማን ክጥወ ዝዕንቅፎ ዋላ ሓንቲ ይነበረን፣ ክጥወ ይኽእል ነይሩ። እንተኾነ ግን ኣይገበሮን። ደይ ምግባሩ ከዓ ደቕፅዖ ኣይኮነን። ተተጠውዩ ኣይቕፅዖን እዩ፣ ተዘይተጠውየ እውን ኣይቕፅዖን እዩ። ቀያሕ ከላ ስለምንታይ ተጠዊኻ ኣይትብሉን ኢኻ። ቀያሕ ከላ ክጥወ ከሎ ምስቲ ቀጠልያ ዝተዋህበቶ ግጭት እንተጋጢሙ ወይ ምጭቕጫቕ እንተጋጢሙ ጥራይ ኢኻ ትቐፅዖ ቀዳምነት ዲሃበ ኢልካ። ምክንያቱ ቅድሚኡ ካልእ ቀዳምነት ዝግብኦ በዓል ቀጠልያ ስለ ዘሎ። ስለ ዘይሓለፈ ከዓ ቀያሕ ከላ ክሓልፍ ዋላ ይንበር ከዓ መኪና ዘየለዋ ስለምንታይ ዲሓለፍካ ኢልካ ከዓ ክትቀፅዖ ዘገድድ ሕጊ ከዓ የለን። ክልቲኡ መሰሉ እዩ። ስለዚ ኣብዚኣ ከምዚ ዝበልካዮ ሰብ ብሽክለታታት ፀግዒ ይሕዙ እዮም። እሳቶም መሰሎም ዘይምፍላጥ እዩ። መሰሎም ዘይምፍላጥ። ከም ዝኾነ ተሽከርካሪት ንየማን ክጥወ ተኮይኑ ቀይሕ ከላ ክጥወ ክእል እዩ። እንድሕር ቀጥታ ዝኸይድ ኮይኑ ኣብ ማእኸል ደው ምባል፣ ደዲ መፃ ብደድሕሪኡ ማካይን ዝኾነ ተሽከርካሪት ደው ኢላ ብደድሕሪኡ ትስራዕ ከም ዝኾነ ተሽከርካሪት። ዝኾነ ሰብ ንየማን ዝጥወ ብዝመፆ ንየማን ቀዳምነት ሂቡ ነተን ቀጠልያ ዝግበአን ቀጠልያ ሂብወን ደሎ ቀዳምነት ሂቦም ንየማን ክጥወ ይኽእሉ ኣለዎም። እቶም ቀጥታ ዝሓልፉ ግን ኣብ ማእኸል ልክዕ ከምዛ ቦጥ ደው ኢላታ ደላ ኣብቲ ማእኸል እዚ የማን መስመር ክገድፍዎ ክኽእሉ ኣለዎም። ነተን ብየማን መፅአን፣ ፀግዒ መፅአን ንየማን ጥወያ ክገድፍሎም ክኽእሉ ኣለዎም። ዝኾነ በዓል ብሽክለታ፣ ዝኾነ መራሕ ተሽከርካሪ፣ ኣሽከርካሪ ማለት እዩ። ብዘይካዚ ዝኸበርኩም ተኸታተልትና፣ ኣብ ከባቢ ፑሽኪን እውን ዋላ እኳ እቲ ዕንወቱ ውሕድ ዝበለ መጠን ሞት ዘይነበሮ ሓደጋ እንተኾነ፣ ኣብኡ እውን ንፀጋም ክትዕፀፍ ኣብ ዘይግባእካ ቦታ ኣብ እዋን ሴማፎር እንተ ደኣ ክትዕፀፍ ክኢልካ ክጋጥም ዝኽእል ሓደጋታት ዝገልፅ ኣብነት እውን ሒዘልኩም ቀሪበ ኣለኹ። እዚ ንዕዘቦ ዘለና ኣብ ከባቢ ፑሽኪን ዝርከብ ቦታ እዩ። እዚ መራሒ ተሽከርካሪት ናይዛ ንዕዘባ ዘለና ተሽከርካሪት ንፀጋም ክዕፀፍ ኣብ ዘይግባኣሉ ቦታ ክዕፀፍ ብምኽኣሉ፣ እንዕዘቦ ዘለና ሓደጋ እዩ። ብዛዕባ እዚ ዝገልፅ ሓበሬታ እውን ኢሳያስ ክህበና እዩ። ናብኡ ከብለኩም። ኣብዛ ናይ ፑሽኪን፣ ሓደ በዓል መኪና ብሞኖፖሊዮ እዩ ዝወርድ ዘሎ ንባዶ 9 ገፁ። ሓደ ኣጋር ብባዶ 9 ንሞኖፖሊዮ ገፁ እዮም ዝኸዱ ዘለዉ። ስለዚ፣ እዚ በዓል ኣጋር ነቲ በዓል መኪናን ብማዕረ ክልቲኦም ቀጠልያ ተዋሂብዎም። ምክንያቱ ይቋራረፁ ዘይኮኑስ፣ ትኺሎም መስመሮም ሓልዮም ስለ ዝኸዱ ንክልቲኦም ቀጠልያ ተዋሂብዎም። እንተኾነ ግን እቲ በዓል መኪና ንፀጋም ኩልኩል ናብ ዝኾነ መንገዲ ክጥወ ምስቲ በዓል ኣጋር ቀጠልያ ዘለዎ ተራኺቦም። እዚ መሰረቱ ክኸውን ዘይነበሮ እዩ። እዚ ጥሕሰት እዚ ንፀጋም ብምጥዋዩ ናይ ዘጋጠመ ጥፍኣት እዩ። እዚ ከዓ ብኣዋጅ 154 ናይ 2006 ዓንቀፅ 16(2) ጥሕሰት ንፀጋም ምጥዋይ ዘቕፅዕ እዩ። ኣጋጣሚ ፅቡቅ ኣጋጣሚ ኮይኑ ቀሊል እዩ እቲ ሓደጋ። እቲ ከምዚ ንሪኦ ዘለና ኣብ ስእሊ እቶም ሰብኣይ መኪና ምስ መፀቶም ብኢዶም ደጊፎም እዮም ክሕዝዋ ዝረኣዩ። እቲ በዓል መኪና እውን፣ ናህሪ ነበሮን ቀስ ኢሎም እዮም ብማዓኮሮም ኮፍ ኢሎም። እዚ ታቤላ እዚ ደይዛረብ ግን ትራፊክ ፖሊስ እዩ። ትራፊክ ፖሊስ ደው ኢሉ በዚ ትኺድ እንድሕር ዝብለካ ኮይኑ፣ እዚ እውን ተተኺሉ ብዝፓሎ እዚ 24 ሰዓት ኣብ ዝፓሎ እዚ ተተኺሉ በዚ ትጠወ ይብለና ኣሎ። ስለዚ ነዚ ሕጊ እዚ ክነኽብሮ ጥራይ እዩ ዘለና። ዝኸበርኩም ተኸታተልትና፣ ከምዚ ክንዕዘቦ ዝፀናሕና ኣብ ሰለስተ ቦታታት ናይ ሴማፎሮታት ወይ ድማ ናይ ትራፊካዊ መብራህቲ ዘጋጠመ ሓደጋታት ከም ኣብነት ብምውሳድ ኢና ኣብ ሴማፎሮ ዘሎ ሸለልትነት እንታይ ሳዕቤን ከምፃልና ከም ዝኽእል ክንዕዘብ ፀኒሕና። ምናልባት ከምዚ ኣብዚ ንዕዘቦ ዘለና ዋላ እኳ ጉድለት እንተሃለወ ተሓላሊና ክንከይድ ኣብ መወዳእታ፣ መምርሒታት ፖሊስ ትራፊክ እቲ ዕላማ ህይወት ሰብ ንምድሓን ውሑስ ዝኾነ ትራፊካዊ ምንቅስቃስ ንምህላው ክሳብ ዝኾነ፣ ወላ እውን ከምዚ ኢሳያስ ዝገለጾ፣ ወላ እውን ተቐዳምነት ናትና ኣብ ዝኾነሉ እዋን፣ ወላ እውን ቀጠልያ መብራህቲ ተዋሂብና ኣብ ዘሎ እዋን፣ ወላ ኣብ ዝኾነ ትራፊካዊ ምንቅስቃሳትና ቀዳምነት ናትና ወላ እውን እንተኾነ፣ ከባቢና ተዓዚብና ክንሰግር ድማ በዚ ኣጋጣሚ መልእኽቲ ከመሓላልፍ ይደሊ። ምኽንያቱ ናይ ኣእምሮ ጸገም ዘለዎም፣ ቦትኦም ስሒቶም ክኣትዋ ክእል እዮም። ተሽከርካሪት ዝኣበየቶም፣ ብሽክለታ ዝኣበየቶም ቦትኦም ስሒቶም ክኣትውካ ክእል እዮም። ስለዚ ዝዘንግዐ ሰብ እውን ክኣትወካ ስለ ዝኽእል፣ ኩልና ኣብ ጽርግያ ኣብ እንጓዓዘሉ ቀዳምነት ናህና እንከሎ፣ ንሕና እውን ከባቢና ተዓዚብና፣ ኩነታት ናይ ከባቢና ተዓዚብና ክንሰግር እውን በዚ ኣጋጣሚ፣ ለበዋይ ክሕልፍ ይደሊ። ስለዚ ንቕሓትና ክብ ብምባል ሓደጋታትን ሳዕቤናቶምን ንከላኸል። ሰላም።